ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንየተይ እዩ። እዛ ቪድዮ እዚኣ ዝገብራ ዘለኹ ንነዊሕ ሰዓታት ጅሮ ዲጣልያ ክርኢ ድሕሪ ምጽናሕ እየ ዝገብራ ዘለኹ። ናይ ብሓቂ፣ ናይ ብሓቂ፣ ናይ ብሓቂ ዘገርምን ዘደንቕን፣ I don't know እንታይ ከም ንብሎ ከማን ጠፊእና ሎምስ። ናይ ቢንያም ግርማይ ዘመዝገቦ ዓወት፣ it just drove me crazy። The way ኣመጻጽኣ ናቱ፣ ነቲ ውድድር ንነዊሕ እንድየ ክከታተሎ ጸኒሐ። It's just amazing, amazing and amazing and amazing. I'm very, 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 very happy. እቲ ዝተገበረ ውድድር ካብ መጀመርያ ክሳብ መወዳእታ፣ of course፣ እቲ ኣብቲ ውድድር ምስታፍ ንባዕሉ እኹልን ዓወትን እዩ already። ኣብ ጅሮ ዲጣልያ፣ ኣብ ዓለም ገለ ካብቶም ዝዓበዩ ውድድራት ናይ ዓለም፣ እቲ ዝበለጸ ናይ ሳይክሊንግ ክእለትን ብቅዓትን ዝረኣየሉ፣ ኣብኡ ተሳቲፉ፣ ኣብ ንኡስ ዕድሚኡ ተሳቲፉ ጥራይ ዘይኮነሲ፣ መበል ካልኣይ ብምውጻእ ተኣምራታዊ ዝኾነ ቮላታ፣ እሞ ካብ ተሪር ዓቐበት ዳርጋ መብዛሕትኦም እውን፣ ዋላ እኳ ብዛዕባኡ ይዛረቡ እንተነበሩ፣ ኣብ ድሕሪት ናይዚ ቪድዮ ክጠቕሰልኩም እየ። ኣገራሚ፣ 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 ኣገራሚ ፍጻሜ። I have no words for this. ናይ ብሓቂ ዘገርም፣ ናይ ብሓቂ ዘገርም። እንታይ ከም ንብል ከማን ኣይንፈልጥን። It's a very, very, very happy moment. I hope ንስኻትኩም እውን ነዚ ዓወት ናይ ቢንያም ትርእይዎ ክትህሉ። It's just insane, insane ኢና ክንብሎ ንኽእል። ኣዝዩ ኣገራሚ። ምኽንያቱ ምስ ዝወዳደሩ ዘለዉ ቶፕ፣ ቶፕ፣ ቶፕ ናይቲ ውድድር ጥራይ ዘይኮኑሲ ናይ ዓመታት ተመክሮ ዘለዎም፣ ርግጸኛ እየ ክልተ ሰለስተ ግዜ ዝተወዳደሩሉ እዮም እቶም ፋቨሪት ዘለዉ። ነዚ ገይም ስቴፕ ባይ ስቴፕ ኩሉ እቲ ናቱ ትራዲሽንስ ዝፈልጡ። ንመጀመሪ እዩ ኣብ ዓቢ ቱር ዝሳተፍ ዘሎ ሰብ እዚ። ብንግሁ ነዚ ኣብቲ ዝኸበደ ብዙሕ ትጽቢት ዝገብረሉ መኽፈቲ ኸኣ ስለ ዝኾነ፣ ኩሎም ጋንታታት፣ ኩሎም ተወዳደርቲ ሽሞምን ጋንትኦምን ንኸርእዩ ዝገብርዎ ጻዕሪ ፍሉይ እዩ። ነዚ ኩሉ ሰጊሩ፣ ነዚ ኩሉ ትጽቢት ዝተገበረሉ ብዓወት ክዛዝሞ ከሎ፣ መበል ካልኣይ ወጺኡ ኣሎ፣ ንዓይ ግን ቀዳማይ ወጺኡ ዘሎ። I don't care እቲ ቅድሚ ቀዲምዎ ዘሎ። I'm so happy. I'm very, very happy. ከምዚ ኣብ ስፖርት ካብ ዘይሕጎስ ኣዝዩ ነዊሕ ግዜ እዩ ዘለኒ። It's crazy. መጀመርያ ናይ ጅሮ ዲጣልያ እዩ ዘሎ። ኣብ ዝቕጽል ድማ ከመይ ከም ዝኸውን ክንሪኦ ኢና። ናይ ብሓቂ፣ ናይ ብሓቂ ዘሐጉስ እዩ። ብዛዕባ ቢንያም ዝዝረብ ዘሎ ብዙሕ ትንተና እዩ ዝወሃቦ ዘሎ። ቀስ ኢልና ስቴፕ ባይ ስቴፕ ኣናላይዝ ክገብረልኩም ክፍትን እየ። መቸም እዚ ቻነል እዚ ኣነ እውን ብዓብዩ ከመይ ገይሩ ሕብረተሰብና ኤምፓወር ድኸውን፣ ሞቲቬት ድኸውን፣ ካብቲ ዘለዎ፣ ካብቲ ዘጋጥሞ ዘሎ ዝተፈላለየ ዓይነት ብድሆታት፣ ኣብ ጥቅኡ ዘሎ፣ ኣብ ርሑቕ ዘሎ፣ ኣብ ዓዲ ዘሎ፣ ኣብ ደገ ዘሎ ብድሆታት ሰጊሩ ንዝለዓለ ሕልምን ንዝለዓለ ራኢን ክሰርሕ ይኽእል ዝብል፣ ከመይ ጌርካ ነቲ መንእሰይ ተበራብሮ፣ ሞራል ትቦ፣ ተተባብዖ፣ ሓደ ካብቲ ካብ ውሽጢ ልበይ ዝምንጩ ሞቲቬሽን ናተይ ነዚ እዩ። እዚ ቻነል እዚ ድማ ብዓብዩ for empowerment። ኢምፓወርመንት ማለት ንሰብ ፍልጠትን ክእለትን ሞራልን ሂብካ ነቲ ኣብ ውሽጡ ዘሎ ናብ ዝለዓለ ደረጃ ንከብጽሖ ንክትሕግዞ ዝግበር ስራሕ እዩ። And I wanna be that person። ኣብ ሕብረተሰብና ናይ ከምኡ ኣርኣያ፣ ናይ ከምኡ ዝሰርሕ ሰብ ክኸውን እየ ዝደሊ። እዚኣ ቪድዮ እዚኣ ንሪኣ ዘለና ኣብዚ ግዜ እዚ ንንእሽተይ ወለዶ፣ ንኸማይ፣ ንዓበይቲ፣ ንኹልና ዓቢ ሞራል ሂብና ዘሎ ዓይነታት ስፖርት ወይ ዓይነት ስፖርት እንተኾይኑ ሳይክሊንግ እዩ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ውድድር ናይ ብሽክሌታ ብፍላይ ነዊሕ ታሪኽን ሰረትን ዘለዎ ዓይነት ስፖርት ኣብ ልዕሊ ምዃኑ፣ ኣትለታት ናትና ወይ ሳይክሊስትስ ናትና ኣብ ደረጃ ዓለም ዘርእይዎ ዘለዉ፣ ዝጎናጸፍዎ ዘለዉ ወይ ከዓ ዝሰርሕዎ ዘለዉ ታሪኽ መግለጺ ኣይርከቦን እዩ። ሎሚ ጅሮ ዲ ኢጣልያ ሓደ ካብቲ ዝዓበየ ወይ ከዓ እቲ ዝኸበረን እቲ ዝለዓለ ዝና ዘለዎን ውድድር ናይ ባይክስ ወይ ከዓ ናይ ሳይክሊንግ ዝኾነ ቀዳማይ ወይ ካልኣይ እንተበልናዮ እውን ጅሮ ዲ ኢጣልያ እዩ። ሎሚ ጀሚሩ ኣሎ። ኣብዚ ውድድር እዚ ድማ ሰለስተ ዓበይቲ ኣትለታት ኤርትራውያን ተሳቲፎም ኣለዉ። ብዓብዩ ቢንያም ግርማይ፣ ንመጀመርያ ግዜኡ፣ መርሃዊ ቅዱስ I think ንኻልኣይ ግዜኡ ይመስለኒ፣ ከምኡ እውን ናትናኤል ፍስሃጽዮን ንሰለስተ ዓበይቲ ክለባት ናይ ኤውሮጳ ወኪሎም እዮም ተሳቲፎም ዘለዉ። ኣብዚ ክንፈልጦ ዘለና ነፍሲ ወከፍ ተን ጋንታታት ነዚኦም ኣዝዮም ብሉጻት ኤርትራውያን ዘሳትፋ ዘለዋ ካልኦት ተጻወትቲ ስለ ዘይብለን ኣይኮኑን። ዝበለጹ ተጻወትቲ ናተን፣ ገለ ካብቶም ዝበለጹ ተጻወትቲ ናተን ስለ ዝኾኑ እተን ጋንታታት፣ ንኣብነት ቁሩብ ኮንቴክስት ክህበኩም፣ ዋንጫ ዓለም ክሳተፋ ከለዋ ሃገራት እንታይ ይገብራ? እቲ ዝበለጸ ተጻዋታይ ናተን ካብ ሙሉእ ዓለም ኣምጺኤን ኣብቲ ሃገራዊት ጋንታ። ክለባት ከ ንኣብነት ኣርሰናል ወይ ማንቸስተር ወይ ሊቨርፑል ወይ ሪያል ማድሪድ ኣብ ዓቢ ውድድር ክኸዳ ከለዋ እንታይ እየን ዝገብራ? እቶም ዝበለጹ ተጻወትቲ ናተን መልሚለን ኮንዲሽን ሒዘን ንዖም እየን ዝቐርባ። ልክዕ ድማ ኣብዚ እቲ ዝዓበየ ወይ ከዓ እቲ ዝኸበረ ውድድር ስለ ዝኾነ እቶም ዝበለጹ ተወዳደርቲ ናተን ሒዞም እዮም ዝቐርቡ ዘለዉ። ስለዚ እዞም ኣትለታት ናትና ገለ ካብቶም ዝበለጹ ኣብ ዓለምና ዘለዉ ስለ ዝኾኑ እዮም ኣብዚ ውድድር ዝሳተፉ ዘለዉ። ካብዚ ንላዕሊ ዘኹርዕን ዘሐጉስን እንታይ ኣሎ? ብዘየገድስ እንታይ ዓይነት ዓወት የምፁ፣ እንታይ ዓይነት ውፅኢት የምፁ፣ ንሱ ካልኣይ ደረጃ እዩ ዘለዎ ብኣይ። ኣብቲ ውድድር ክሳተፉ ምኻሎም ጥራይ already they are winners። ኣብቲ ውድድር ክሳተፉ ምኻሎም ዕዉታት ኢለ እየ ዝቖፅሮም ኣነ። ምኽንያቱ ብዘየገድስ እንታይ ዓይነት ውፅኢት የምፁ ኣለዉ፣ እቲ ዝገብርዎ ዘለዉ ውድድር፣ እቲ ዝሳተፍዎ ዘለዉ፣ እቲ ንኤርትራ ንኣፍሪቃ ዝህብዋ ዘለዉ ሽም መዳርግቲ ስለ ዘይብሉ። ቢንያም ኣብ ዝሓለፈ ውድድር ዝሰርሖ ታሪኽ ንበይኑ እዩ። ኣብዚ ሕጂ ዝተፈላለየ ካቨሬጅ ይሰምዕ ጸኒሐ። ሓደ ናይ ቱር ዲ ኢጣልያ፣ ናይ ቱር ዲ ፍራንስ ተሳታፊ ዝነበረ ኮሜንቴተር ብዛዕባ ቢንያም ይዛረብ ጸኒሑ። እንታይ ኢልዎ? ናይ ቢንያም ታሪኽ ኣዝዩ ኣገራሚ እዩ ኢልዎ። ምኽንያቱ ኣብ ዝኾነ ዓይነት ውድድር ንኽትዕወት መጀመርያ ነቲ ውድድር ክትፈልጦ ኣለካ። ኣብ ሳይክሊን ድማ ብፍሉይ ኢሉ ነቲ ትወዳደሮ ዘለኻ ጽርግያ መጀመርያ ክትላመዶ ኣለካ። ነቲ ክላሲክ ድዩ ገለ መጀመርያ ክትፈልጦ ኣለካ ኢሉ። ቢንያም ግን ኣብቲ መጀመርያ ነቲ ጽርግያ እውን ከይፈለጦ ኣትዩ ተላልይዎ ንክወፅእ ጥራይ እናተፀበኻዮ ከለኻ ብቐዳማይ ደረጃ ነቲ ውድድር ብምዕዋቱ ንመብዛሕትና እዩ ኣገሪምና ዘሎ። መጀመሪኡ ኣይኮነን ከምዚ ምግራም ብምባል ኣዝዩ ልዑል ክብሪ ክቦ። እቲ ንሕና ኤርትራውያን maybe ንሕና ሓበሻ ኣይርድኣናን ክኸውን ይኽእል እዩ፣ ወይ ከዓ ኣይነስተማቕሮን ክኸውን ይኽእል እዩ። ቢንያም በፂሕዎ ዘሎ ደረጃ ናይ ፌም ወይ ከዓ ውሩይነት ንበይኑ እዩ። ምኽንያቱ እንታይ ክብሉ ፀኒሖም ካልኦት ኮሜንቴተርስ ከመስለኩም፣ ኣብቲ ዝግበር ዘሎ ናይ ፕረስ ካቨሬጅ፣ ኣብቲ ናይ ጂሮ ዲጣልያ ዝግበር ዝነበረ ናይ ጋዜጠኛታትን ናይ ፕረስን ዝበዝሐ ግዜ ናብ ቢንያም እዮም ዝኸዱ ነይሮም፣ ወይ ከዓ ዓቢ ናይ ትራፊክ ኣትራክሽን ዝፈጥር ዘሎ ኣትለት እንተሎ ቢንያም ግርማይ እዩ ክብሉ ፀኒሖም። እዚ እንታይ ማለት እዩ? ድሮ ነቲ ኣቴንሽን ናይ ዓለም ክስሕቦ ጀሚሩ ኣሎ። And if you can attract the attention of the world, trust me, መጻኢኻ ጽቡቕ እዩ። እዚ ግን ምናልባት ካልእ ካቨሬጅ ካ ትሰምዖ ጸን ብዙሕ እየ ዝከታተል ዘለኹ። I'm very passionate about this thing. So እንታይ ይብሉ ነይሮም ካልኦት ከ? ምናልባት ቢንያም በዓል ብዙሕ ዘረባ ኣይኮነን፣ ብዙሕ ቃላት ወይ ካልእ እቲ ዘለዎ ዝና ዘተዓባቢ ሰብ ኣይኮነን። እቲ ዝዓበየ ዘረባ ናቱ ሲ ብእግሩ እዩ ክዛረብ ዝፍትን ኢሉ ሓደ ኪላ፣ which is really beautiful። ኣክንዲ ብኣፉ ብስሪኡ ብጻዕሩ ብውጽኢቱ ክዛረብ ዝመርጽ ኣትለት ኮይኑ ረኺበዮ ብምባል ልዑል ክብሪ ኣብ ልዕሊ ቢንያም ክህብ ጸኒሑ። ስለዚ ሓደ ካብቶም በዳህቲ ውድድራት ናይ ዓለም እንተሎ ጂሮ ዲ ኢጣልያ እዩ። ዳርጋ እዛ ናይ ሎሚ ስቴጅ፣ I think ስቴጅ 1 ካብ ሃንጋሪ ቡዳፔስት ተበጊሶም እዮም ዝኸዱ ዘለዉ። ስለዚ ክልተ ኣብዚ ናይ ሕጂ ጂሮ ዲ ኢጣልያ ሰለስተ ሃገራት ክትንክፉ እዮም። ወላ እኳ ጂሮ ዲ ኢጣልያ እንተተባህለ ካልኦት ሃገራት እውን ይበጽሑ እዮም። ኣብ ቡዳፔስት ኣሎ፣ ኣብ ሃንጋሪ ኣሎ፣ ገለ ክፋል ኣብ ስሎቬንያ፣ ብዓብዩ ድማ ኣብ ጥልያን ክህሉ እቲ ውድድር። ስለዚ ብዓብዩ ኣብቲ ውድድር እንተሓመቐ ቢንያም ብቃላቱ ከም ዝበሎ፣ እንተሓመቕኩሲ ኣብ ሓንቲ ስቴጅ ዓወት ብምግባር ታሪኽ ናይ ኣፍሪቃውያን ክሰርሕ፣ ምኽንያቱ ክሳብ ሎሚ ጸሊም ወይ ኣፍሪቃዊ ዘይተዓወተሉ ውድድር ብምዃኑ፣ ሓደ ውድድር ብምዕዋት ታሪኽ ክሰርሕ እየ ተበጊሰ ዘለኹ ክብል ገሊጹ ኣሎ። እታ ጋንቱ ኣብ ልዕሊኡ ዘለዋ ኣድናቖትን ኣኽብሮትን ንበይኑ እዩ። ድሮ ናትና ናይ ኤርትራውያን ኣብ ሳይክሊን ዘለና ስምዒት እውን ኣንቢቦሞ ብዛዕባኡ ድሮ ክዛረቡ ጀሚሮም ኣለዉ። በቲ ኮይኑ በቲ ግን እዚ ዝግበር ዘሎ ውድድር ንሕና ከም ኩልና ኣፍሪካውያን ደረጃ ብዙሕ እዮም በዚ ውድድር ዝሕጎሱን ዝኾርዑን ዘለዉ። ንሕና ግን ሓደ ሓደ ግዜ ንጽቡቕና ከማን ሓደ ክገብረና፣ ካልእ ሽግራትና ንረስዓዮ ይብል የለኹን፣ ጸገማትና ገዲፍና ንኺድ ይብል የለኹን። እንታይ ደኣ እቲ ጸገማትና ቦትኡ እዩ፣ ክንሰርሓሉ ድማ ኢና። ከምዚ መድረኽ ክመጽእ ከሎ ግን ብሓቂ ኩልና ብሓደ ኮይንና ከነጣቅዓሉን ሞራል ክንህቦምን ይግባእ። ንቢንያም፣ ንመርሃዊ፣ ንናትናኤል፣ ከምኡውን ንምሉብርሃን ሕጂ ዝጅምር ዘሎ ንዖም ጥራይ ኣይኮና ንብል ዘለና። ታሕቲ ወሪድና ነቶም ካልኦት ንኣሽቱ ብሕጂ ክመጹልና ዝኽእሉ፣ ብሕጂ ክዓብዩልና ዝኽእሉ ንዕኦም እዩ እቲ ሞራል ዝድሊ። ነዚኦም እንድሕሪ ብሓቂ ሞራል ሂብና ድማ እቲ ታሕቲ ዘሎ ያንግ ጀነሬሽን ሞቲቬትድ ክኸውን እዩ። I'll give you a little bit of story። ንደቀይ ብቐዳማይ ይነግሮም ነይረ፣ እቲ ኦልሬዲ ይርእይዎ እንድዮም፣ ብሓቂ እዮም ተሓጒሶም ዘለዉ። ከመይ ጌርና በቃ ንዓይን ንቲትን ኩሉ ግዜ ብዛዕባኦም እዮም ክዕልሉና ዝደልዩ። ስለዚ they are really motivated ከምዚ ዓይነት ኣብ ወርልድ ስቴጅ ክርእዩ ከለዉ። ንሓደ ወድና እቲ ዓርኩ መሮካዊ እንድዩ፣ ሕጂ ብዛዕባ ኩዕሶ እግሪ ገለገለ ይዛረቦ ነይሩስ፣ መሮኮ ኸኣ ጽቡቕ እንድያ ከይዳ ደላ ኣብዚ ቀረባ ግዜ። ንሱ ኸኣ ኢልዎ፣ ንሕና ብሓፈሻ ኣብ ኩዕሶ እግሪ ዘይኮነስ ኣብ ሳይክል ኢና ሓይልና። Which is really beautiful። ናትና ኤርትራውያን ኣብ ሳይክሊን እዩ ሓይሎም፣ ኣብኡ እዩ ሓይልና። ረዮም ገለ ኢሉ ኣለኩም ድዩ ገለ ምስ በሎ ኣይነብር የብሎምን። So in a sense, like, we need to be very proud of what we have። በቲ ዘለና ሓይሊ፣ በቲ ዘለና ክእለት፣ በቶም ኣትሌታትና ክገብርዎ ዝኽእሉ፣ ክበጽሕዎ ዝኽእሉ፣ ከጓናጽፍዎ ዝኽእሉ ነገር ንጠቀም። ካልእ ድማ this is a big brand ንዓና ንኤርትራውያን ኣብ ቢዝነስ ዘለና ክንጥቀመሉ ይግባእ። ገለ ስፖንሰርሽፕ ዲልስ፣ ገለ ነገራት፣ ምኽንያቱ ናይ ብሓቂ ዓቢ ፌም ወይ ዓቢ ዝና ነታ ሃገር ኣብ ወርልድ ስቴጅ ብደረጃ ዓለም ንቕድሚት የምጽኡልና ብምህላዎም ኣዚና ክንኮርዕን ከነተባብዕን ይግባእ። ኣብዚ ጂሮ ዲ ኢጣልያ ገለ ታሪኽ ክሰርሑ ቢንያም ድዩ ዋላ እቶም ካልኦት መወዳድርቱ ገለ ታሪኽ ሰሪሖም ድማ ናብቲ ዝለዓለ ደረጃ ከብጽሑና እዩ ትምኒትና። መጀመሪኡ እዩ፣ ኣብ ዝነኣሰ ዕድሚኡ ኣብ ከምዚ ደረጃ ብምስታፉ ብዙሓት ብዙሓት ክኢላታት ተገሪሞምሉ ዘለዉ እዩ፣ ብፍላይ ንቢንያም ግርማይ። And ዓቢ ትጽቢት እዩ ዝግበረሉ ብክለብ ይኹን ብኻልኦት። ስለዚ I hope ሓደ ዓቢ ተኣምራታዊ ውጽኢት ክንርኢ ኣብ ዝቕጽል ማለት እዩ። ኣብዚ ሕጂ ውድድር እዚ ግን ብዘየገድስ ዕዉታት እዮም ንዓይ። ቀዳማይ ደረጃ ይተዓወቱ፣ ገለ ይተዓወቱ፣ ዕዉታት እዮም። ኣዕዊቶምና ድማ እዮም። እዚኣ እየ ክብለኩም ዝደሊ። ሞራል ኣብ ምሃብ ኣይንቆጠብ። ዝከኣለና ነተባብዓዮም፣ ናብ ዝለዓለ ደረጃ ንክበጽሑ ድማ ኩሉ ዝከኣለና ደገፍ ንክንገብረሎም ብትሕትና ይሓትት። ኣብ ካልእ ዝቕጽል ፍሉይ ነገር ከጋጥም ከሎ ድማ ሒዘልኩም ክቐርብ እየ። ነዚኣ ዝተኸታተልኩም፣ ጽን ኢልኩም ስለ ዝተኸታተልኩምኒ የመስግን። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።